ሓባይብና ተመሊስና ኣለና። እቲ ተሓፍተይ ጽቡቕ ትዕልኒ ኣለኺ። እዚ ናይ ፋሽን ዓለም ኣዝዩ ገጅፍ ዓለም እዩ። ሕጂ ብፍላይ ማለት እዩ፣ እዚ ስኽ ተሓስብዮን ወይ ተሓልምዮን ወይ ክትሰርሕዮ ወይ ምስቲ ናትና ባህልን እዚ ሕጂ ዝግበርን ዘሎን ሰማይን ምድርን እዩ። ዳርጋ ኮነ ኢልካ ዝስራሕ ዘሎ ንናይ ደቂ ኣንስትዮ ነገራት ኣካላተን ዘርኢ ብዙሓት ከዓኒ ናይ ሕጂ ጀነሬሽን ንዕኡ ሪኦም፣ ንዕኡ ዝኽተልዎ እዩ እቲ ዝበዝሐ። ናብኡ ከይኣተኹ፣ ንስኺ ኣብ ኣሜሪካ ከም ምህላውኪ መጠን ብዙሕ ነገር ከዓኒ ሸዋት ስለ ተዳልዊ ሞዴል ካበይ ክትረኽብየን? ኣለዋኺ ድየን? ንዕኡ ነቲ ኢቨንት ክተዳልዊ ኸ ክንደይ ዋጋ ኢኺ ትኸፍሊ? እዚ ክተዕልልኒ እቲ ተሓፍተይ። ሓራይ ያሲን ሓወይ፣ ከም ዝበልካዮ፣ ናይ ብሓቂ እቲ ክዳውንቲ ክሳብ ኣብ ናይ ካሊእ ማለት እዩ። ኣነ ከምኡ ዓይነት ነገራት ብዙሕ ኣይሰርሕን እየ እውን እንተበልኩ ኣይሓስኹን ማለት እዩ። እቲ ማለት እቲ ክዳውንትስ ክብሪ ዘለዎ እዩ። ዋላ ደኣ መልክዑ ቀይሩ ይምፃእ እምበር ኩሉ ግዜ እቲ ዘበገሰኒ ባህሊ ይፈልጦ እየ፣ እቲ ዘዕበየኒ ሕብረተሰብ ከዓ ይፈልጦ እየ። ኣብኡ እየ ከዓ ዘለኹ። ከምኡ ክሳዕ ክንዲ ዝኾነ ከዓኒ፣ ንኣብነት ኣብ 2009 ኣብ ዝሓለፈ ግዜ ሓንቲ ሾው ገይረ ነይረ፣ ዓባይ ሾው ገይረ። እቶም ስፖንሰር ዝነበሩ መሓዙተይ ሓበሻ እዮም ማለት እዩ። ኣብ ጎኒ ከለና ኢሎም ስፖንሰር ዝኾኑ ሰባት፣ ንሳቶም ሕጂ ክገብሩ ከለዉ ነቲ ናተይ ድሌትን ዝነበረኒ ስምዒትን የለልይዎ ስለ ዝነበሩ ብቐረባ እዩ። ኣብኡ ክገብር ከለኹ፣ ብምንታይ እየ ተበጊሰ? ሓደ ሕልሚ ነይሩኒ። እቲ ሕልሚ ንሱ ከዓ እንታይ እዩ? ኣብ ካሊእ ዓዲ፣ ኣብ ካሊእ ሃገር፣ ኣብ ኣሜሪካ መፅየሲ እስካ ሓንቲ ኣደስ ካብቲ ደበገሰኒ ማለት እዩ ክጅምር። ሓንቲ ኣደስ ብማሕዘል ጌራ ቆልዓ ሓዚላስ ኣብ ስቴጅ ክትከይድ ከላ፣ ክሪኦም ኢለ ሓሲበ ማለት እዩ። ሶ ንብዙሓት ሰባት እውን ተወኪሰ፣ ገለ ሰብ እንታይ ክብሉ እዮም እሞ ከምዚ ዝብለካ እዩ። ኣነ ግን ከም መወካሲ ተወኪሰ እምበር እቲ ዝሓሰብክዎ ካብ ምግባር፣ ዓዲ ኣይወዓልኩን ማለት እዩ። ንዓ ገይራ ኣደ ቆልዓ ሓዚላ ከላ ማሕዘል ገይራ ሓዚላቶ ተቆኒና ዙርያ ገይራ፣ መኾምቢያ ሒዛ ከላ ፅቡቅ ኣከዳድና ናይ ዙርያ ገይረን፣ ሃምሃም ሒዘን፣ ስገም ሓቂፈን ዝተፈላለየ ዓይነት ባህርያዊ ሃፍቲ ናይ ሃገርና ሒዘን ኣብ ስቴጅ ክኣትዋ ከለዋ እቲ ተገይሩ እቲ ኢቨንት ዝነበረ ናይ ንፀዓዱን ሓበሻን ኤርትራዊ ይኹን ኢትዮጵያዊ ማለት እዩ ንኩሉ ዘጠቃልል ነይሩ፣ ዝዓደመ እዩ ነይሩ ማለት እዩ። ሶ ብጣዕሚ ተገሪሞም። ካብቲ ዘበናዊ ዝሰራሕክዎ ክዳውንቲ እተን ባህላዊ ቆልዓ ሓዚለን ስገም ሒዘን ዕትሮ ተሰኪመን ዝኣተዎ ዝረኣይዎ ንዕኡ ኣዝዮም ፅቡቅ ክረዲት ፅሒፎምለይ፣ ብጣዕሚ ፅቡቅ ክረዲት ሂቦምኒ። ብጣዕሚ ከዓ ተሓጒሶም፣ ምክንያቱ ሪኦሞ ኣይፈልጡን እዮም ኣብ ዓለም ከምኡ ከም ዘሎስ ኣይፈልጡን እዮም ማለት እዩ። ሶ በቲ ሓደ መገዲ ከዓ እንታይ እየ ገይረ? ባህልና እንታይ ምዃኑ፣ ፅባኤና እንታይ ምዃኑ፣ ኣብ መድረኽሲ ኣነ ከም ኤርትራዊት መጠንሲ እቲ ናትና ሕብረተሰብ፣ እቲ ባህሊ፣ እቲ ኣከዳድናና፣ ኣነባብራናሲ ከመይ ኣብ መድረኽ መፂስ ምስ ካልኦት ሃገራት ተዳደረ ኮይኑስ ዓዳሚ ይኾን? ከምቲ ንሕና ናይ ካልኦት ሃገራት ክዳውንቲ እንዳገዛእና ወይ እውን እንዳሰራሕና ንገብሮ ዘለና ዘይኮነ ንሶም ከ ናባና ከመይ ክምለሱ ይኽእሉ ዝብል ሓሳብ ስለ ዘለኒ ኩሉ ግዜ ብጣዕሚ ኣም ፕራውድ፣ ኤርትራዊት ምዃነይ። በቲ ሒዘ ዝቐርብ ክዳውንቲ ከዓ ኣዝየ ዝኾርዕን ዝሕበንን፣ ምክንያቱ እቲ ኣድናቆት ካብቲ ናይ ዓድና ሰብ ኣሎ እንደሱ፣ ብሓፈሻ ግን ካብቲ ዘይናትካ ሰብ ክትረኽቦ ከለኻ፣ ዝበዝሓ ሰብ እውን፣ ካብ ናተይ ክዳውንቲ ዝገዝኣለይ ካልእ ዓሌታት ስለ ዘለዋ ብጣዕሚ እየ ድሕጎስ ማለት እዩ። ከምኡ እንዳበልካ ነቲ ሰብ፣ ከተለማምዶ ከለኻን ክትመልሶ እውን ትኽእል ኢኻ ዝብል ሕልሚ ኣለኒ ማለት እዩ። ሶ ኣብቲ እዚኣ ሓንቲ፣ ካልኣይ ኣብቲ ሞዴልስ ትረኽቢ ዶ ዝበልካዮ፣ ኣዝዩ ኣሸጋሪ እዩ። ንኣብነት፣ ፅቡቅ እዩ ብካሊእ ዓሌት ሓንቲ ዙርያ ጌራ፣ ካልእ ዓሌት ማለት እያ መፅያ ብስቴጅ ከተርኢ ገለ ፅቡቅ እዩ፣ ግን ክኸደልካ እንተኮይኑ እቲ ናትካ ሰብ እዩ ፅቡቅ ማለት እዩ። ግን ብዙሓት ሞዴልስ ክኾና ዝኽእላ ኣዝየን ፅቡቃት ሰባት ኣለዋ ናይ ኣሕዋትና። ገለ ካብ ፋሚሊአን ገለ እውን ካብ ባዕለን ብዘይምርዳእ ኣብኡ ክሳተፋ ኣይክእላን እየን። ሓደ ክልተ ግን ነቲ ሙያ ዝተረድኦ ሰባት ኣለዋ፣ ንኣይ ዝገብራለይ ማለት እዩ። መብዛሕትአን ኣብ ናይ ፃዕዱ ክትሪኦ ከለካ እቲ ናተን ፕሮፌሽን ዶካትር ካልእ ካልእ ዓይነት ሞያ እዩ ዘለዎን። ግን፣ በጃኺ ሞዴል ዶ ክኾነልኪ፣ ወክ ዶ ክገብር ምሳኺ ኢለን ይሓታኻ። ኣብ ናትና ግን በጃኽን ንዕነ ሞዴል ኩናለይ፣ ንዕነ ባ ወክ ግበራለይ ኢኻ ትብል። ሕጂ ፍልልይ እንታይ እዩ? እቲ ኣብቲ ኣንደርስታንዲንግ ማለት እዩ። ፋሽን ዲዛይነር ኮንካ ወይ ከዓ ሞዴል ኮንካ ሕማቕ ባህሪ ትውንን ማለት ኣይኮነን። እዚኣ ኩሉ ግዜ ንዝኾነ ይኹን ሰብ፣ ማለት ከረድኦ ዝደለ ነገር እዩ። በቲ ግቡእ መልክዑ እንተ ደኣ ትኸይድ ኮንካ ሕማቕ ኣይኮነን፣ ነውሪ ኣይኮነን። ፋሽን ዲዛይነር ምዃን ወይ ከዓ ሞዴል ምዃን ማለት እዩ። እንታይ ዓይነት ክዳን ትኽደን፣ ምስ መን ከዓ ኢኻ እትሰርሕ እዩ ወሳኒ ማለት እዩ። ስለዚስ ኣብዚ ኣብቲ መረዳእታ ኣብቲ ሕብረተሰብና ኣዚና ድሒርና ኣለና ኢለ እየ ዝሓስብ ማለት እዩ። ዋው፣ ቲቲ ሓፍተይ፣ መቸም ናትኪ ዕላል፣ ናትኪ ተመክሮ ኣዝዩ ነዊሕ ስለ ዝኾነ፣ ግን ገደብ ስለ ዘለዎ እቲ ግዜ ኩሉ ሻዕ፣ ናብኡ እንዳፅበብኩስ ናብቲ ዝደልዮ ክኸይድ እየ ማለት እዩ። ሕጂ ገፍሐና እቲ ናይ ስእሊ ክንዕልለሉ ውዒልና ኢና፣ እዚ ናይ ፋሽን እውን ንዕልለሉ ኣለና። ኣብ ኣሜሪካ መፂኺ ሕልሚ ናትኪ ደው ዝብል ስለ ዘይኮነ፣ ከም ሰማይ ስለ ዝኾነ፣ ብትምህርቲ ደረጃ እንታይ ኢኺ ጌርክዮ? እስከ ዝበፃሕክዮ ተሎ ኣካፍልና። ኣብ ኣሜሪካ መፅየ ትምህርቲ ቀፂለ ማለት እዩ። ትምህርቲ ቀፂለ ከዓ ፔሮል መርቻንዳይዝ ፋሽን ዲዛይንን ማርኬቲንግ ምስኡ ማለት ምስ ናይ ፋሽን ዝኸይድ፣ እንደገና ከዓኒ ፋይን ኣርት ከዓ ማለት እዩ፣ ኢንክሉድ ዲዛይን ዘለዎ። ሶ ነዚ ቀፂለ ማለት እዩ። 5 ዓመት ተማሂረ። ከቢድ እዩ፣ ቀሊል ኣይኮነን። መጀመርታ ከምዚ ማለት ክመሃር እየ ክትብል ከለኻ ብዙሕ ተቃውሞ ኢኻ ትረክብ። ኖ፣ ሕጂ ኣብዚ ዓዲ ከቢድ እዩ፣ ምስ ካልኦት ሰባት ተወዳደሪ ክትከውን ብዙሕ ነገር የድልየካ፣ ንባዕሉ ቋንቋ ገለ ድብል ነገራት ናይ ሰባት ዘረባታት ተሰሚዕኻ። ግን እንታይ ዝኣምን ኣነ፣ እቲ ካበይ ኢኻ መፂኻ፣ ኣበይ ኣለኻ፣ ናበይ ኢኻ ክትከይድ ትደሊ፣ እቲ ላይንካ ትፈልጦ ትኾንካ፣ እቲ ዕላማኻ ኣበይ ኢኻ ኣቐሚጥካዮ ዘለኻ እንድሕር ትፈልጦ ኮንካ፣ ንዕኡ ከተርክቦ ትኸዶ መንገዲ ከዓ ትፈልጥ ኢኻ ማለት እዩ። ንዕኡ ንክትረኽቦ ትኸዶ መንገዲ ከዓ ትፈልጥ ኢኻ ማለት እዩ። ሶ እዚ ስለ ዝነበረ፣ ብፀጋም ይኹን ብየማን ንዝመፅእ ዝነበረ ሓሳባት ናይ ሰባት ጎስየዮ ማለት እየ ዘይኮንኩስ፣ ዝሰምዖ እየ፣ ግን እቲ ዘዝጠቕመኒ ጥራሕ እየ ዝወስድ። ካሊእ ግን እቲ ኣነ ዝደለኽዎ ዕላማይ ፈሊጠ ስለ ዝመፃኹ ወይ እውን ስለ ዝነበርኩ፣ እቲ ዘድልየኒ ጥራሕ እየ ዝገብር ነይረ ማለት እዩ። ከምኡ ክሳዕ ክንዲ ዝኾነ ከዓ ኣምላኽ ይመስገን ኣብዚ ደረጃ እዚ በፂሐ። ከም ዝበልኩኻ ከቢድ እዩ። ሰለስተ ቆልዑት ሒዝካ ሓዳር ኣለካ፣ ንትምህርትን ንሓዳርን ከተመቓርሖ ከለኻ ግን እቲ ቀንዲ ሓደ ካብቲ ዓብዪ ነገር ናተይ፣ ፅቡቕ ተለማመድክዎ ንህይወተይ፣ ለይትን ቀትርን ዝሰርሓሉ እየ ማለት እዩ። ለይቲ እንዳፅናዕኹ፣ ደቀይ ትምህርቲ እንዳብፃሕኩ፣ ኣብ ዘይጥዕመኒ ሰዓት ተወሳኺ ሰዓት ንዐ እንዳገበርኩ ማለት እዩ። ከምኡ እንዳበልኩ መቸም እቲ ትምህርቲ ወዲአዮ። ስቲል ሕጂ እውን ተወዲኡ ማለት ኣይኮነን። ኣሎ ካልእ ትምህርቲ ዘፅሎ፣ በብቁሩብ እንዳገበርኩ ዝወስዶ ትምህርቲ ኣለኒ፣ ናይ ኢንቴሪየር ዲዛይን ማለት እዩ፣ እንድ ኣርኪቴክቸር። እሱ ከዓ ብግዜኡ ኩሉ ግዜ ክሳዕ ዘለካ እንዳተማሃርካ ክትከይድሲ ፅቡቅ እዩ። ምክንያቱ ኣይውዳእን እዩ፣ ትምህርቲ ኣይውዳእን እዩ። ብፍላይ ከዓ ኣብ በዓል ኣሜሪካ ነዚ ረኺብናዮ ዘለና ዕድል ኣብ ዝኾነ ሰዓት ኣብ ዝኾነ ዕድመ ዓቢኻ ኣቢልካ ንኢስካ ተባሂልካ ክትከልከለሉ ዘይትኽእል ደረጃ ዓብዪ ባይታ እዩ ዘለና። ስለዚ ነዚስ ክንጥቀመሉ ክንክእል ኣለና ኢለ እየ ኣነ ዝሓስብ ማለት እዩ። ምክንያቱ ዕድል ኣለና፣ ዝደለኻዮ ክትኮንሲ ደኸልክለካስ የለን፣ ቀረብሲ ኣሎ ማለት እዩ፣ ቅሩብ እዩ። ብኡ መሰረት እየ ከዓ ኣነ ዕድል ረኺበ ከለኹ ነቲ ዝነበረ ድሌታት ናተይ፣ ነቲ ዝነበረ ሕልሚ ከዓ ናብ ጉድ ክቕይሮ ትምህርተይ ዝቕፅል ኣለኹ። ኣነ ይግረም እየ ብኣኺ፣ እንዳዕለልኪ ከለኺ ክሓስብ ፀኒሐ። ከምዚ ከማኺ ብዙሓት ለባማትን ኣዝየን ፃዕራማትን ወይ ከዓ ዋዕሮታት እየ ዝፈልጥ፣ ግን ሓደ ሓደ ኣለዉ። ኣብዚ ግዜ እዚ ኣብ ስደት ሓደ ቆልዓ ሒዘን ኣብ ገዛ ኮፍ ኢለን ነቲ ሓደ ቆልዓ ሸኽም ናይ ስድራ ኮይነን፣ ንሓዳር ከም ከቢድ፣ ንውላድ ምዕባይ ከም ከቢድ፣ ንምምሃር ንኩሉ ከም ፀገም ገይረን ዝርእዮ። ብኣንፃሩ ከዓ እስኺ ነቲ ፀገም ከም ደየለ፣ ትምህርቲ ትመሃሪ፣ ደቅኺ ሰለስተ ቆልዑ ትዕቢ፣ በዓል ገዛ ክለኪ፣ እንደገና ትሰርሒ፣ መርዓታት ትሽልሚ፣ ሸው ከመይ ገይሩ እዩ ዝኣኽለኪ እዚ ኩሉ ግዜ? ንዓኣተን ከ እንታይ ክትብልየን ትኽእሊ? ነተን መዓት ግዜ ከለወንስ ዘይብለን ኮይኑ ዝስምዐን ማለት እየ። ፅቡቅ ኣለኻ። ብዙሓት ሰባት ይረክብ እየ ማለት እዩ። ኩሉ ግዜ ይርኢ ኣብ ከባቢ ሰባት፣ ዋላ እውን ብኣጋጣሚ ዝረኽበን ሰባት ኣለዋ። ኣነ ካብአን ስለ ዝነፍዓኹ ኣይኮንኩን። ሓንቲ ኩላትና ማዕረ ኢና። ካብአን ኣይነፍዕን እየ። ጥራሕ ስለ ዘይገበርኦ ጥራሕ እዩ ማለት እዩ። ከቢድ ኮይኑ ይስምዓካ። ሕጂ ይረኽበን እየ። እዛ ቆልዓ ኣብ ቤት ትምህርቲ የእቲኺ፣ ንስኺ ከዓ በታ ናይ 2 ሰዓት ድያ 3 ሰዓት ድሕዙልካ ኣብ ቤት ትምህርቲ፣ ትምህርቲ ናይ 2 ሰዓት ተማሂርካ ክትመፅእ ከለኻ ንዓኻ እውን ሰባት ትረክብ ኣለኻ፣ ፍልጠት ትረክብ ኣለኻ፣ ንብዙሕ ነገር ሓንጎልካ ይሕደስ ኣሎ፣ ካሊእ ሰብ ትቕየር ኣለኻ። ስለዚ ይጠቕመካ እዩ። ንዒ ናብዚ ቤት ትምህርቲ እዚ ኺዲ እሞ ንዓ ከምዚኣ ተማ ክሳብ ከይደ ባዕለይ ኣብኡ ድሕግዘን ትምህርቲ ድእትወን ዳርጋ ከምኡ እየ ዝረኸብክዎ ሰብ እንድሕር ዘይመሃር ርእየዮ ሲ ናይ ግድን ክትመሃር ኣለዋ ድሌታ እየ ድሓታ መጀመርታ ነታ ሰብ እንታይ ክትኮን ትደሊ፣ እንታይ ምሰራሕኩ ትብሊ ወይ እንታይ ምተምሃርኩ ትብሊ ኢለ ይሓትት እሞ ካብቲ ናተን ተበጊሰ ሽዑ በታ ድፈልጣ ኢንፎርሜሽን ማለት እዩ። ኣብ ህይወተይ ዝፈትዎ ነገር እንተሃለወ ካብቲ ናተይ ጠባይ ሓበሬታ ምሃብ ንሰብ ብጣዕሚ እየ ዝፈቱ፣ ብጣዕሚ። ምክንያቱ ሓደ ሰብሲ እንድሕር ደይፈልጣ ኮይኑ ንስኻ ኸዓስ እዚኣ ከምዚኣ ኣላ ኢልካ ክትነግሮ እሞ ብኣኣ ክዓቢ ከሎ እቲ ሰብ ካብኡ ዝዓቢ ነገር የለን ማለት እዩ። ከምኡ ስለ ዝፈቱ እዚኣ ኣላ እንዳበልኩ ነናብቲ ዝምልከተን ዝበልኩ ሰንድ ነገራኒ ዳርጋ ወጢጠ እየ ደእትዎም። ብዙሓት እውን የመስግና እየን ማለት እዩ። ቴንክ ዩ ሳላ ከምዚኣ ዝበልክና፣ ከምዚኣ ጌርና ሳላ ከምዚኣ ከምዚ ዝብላኒ ኣለዋ። ሶ እሱ እዩ ስለ ዝነፋዕኹ ወይ እውን ስለ ዝኸኣልኩ ደይኮንኩስ ነታ ዘላትኒ ግን ትምህርቲ ከዓ ፈቱ እየ ኣነ፣ ብጣዕሚ እየ ትምህርቲ ዝፈቱ። ከምዚ ዝነበርኩ ከዓ ዕድላት ስለ ዘሎ ዝተማሃርናስ ገለ ነገር ሒዝና ክንምለስ ዓድና ምእንቲ። ኣዝዩ ዝገርም፣ ከምቲ ኩሉ ግዜ ዝብለኪ ነብስኺ ኣትሒትኪ ስለ ትርእየ ኣነ ክሓስብ ጸኒሐ። ካብ ኣሜሪካ ኣብዚ ኤውሮፓ ዳርጋ ኣብ ኩሉ ዓዲ ኣብዚ ኤውሮፓ ዳርጋ ኩሉ ተመክሮ ኣለኒ። ኣብዚ ይቐልል ህይወት። ኣብዚ ከዓኒ መዓት ሰብ ከዓኒ ብፍላይ ከምዚ ናትኪ ኣብ ሓዳር ዘሎ ኣብ ከምኡ ዓይነት ዕላማ እዩ እቲ ወሳኒ ራእይ ክህልወካ ከሎ እዩ። ሶ ብሓደ ቆልዓ ሒዘን ክልተ ቆልዓ ሒዘን መዓት ጸገማት ንዝገብራ ኣብነት ክትኮኒ ኢለ እየ እቲ ሕቶ ኣምፂኤልኪ ቲታ ሓፍተይ። የመስግነኪ ስለዝመለስክለይ። ዝበልኩ ግዜ ብጣዕሚ ነዊሕ እዩ ናትኪ ታሪክ፣ ዛንታ እዩ፣ ትምህርቲ እዩ፣ ፍልጠት እዩ፣ ተመክሮ እዩ፣ ኩሉ ስለ ዝኾነ ግን ኣማራፂ እቲ ሰብ ምእንታን ከዓ ክርእዮ እንድሕር በዚሕዎ ከይገድፎ ምእንታን እንዳፅበብኩ ክኸይድ። እንደገና ኢንቴሪየር ዲዛይነር ኢኺ፣ ናይ ውሽጢ ፅባቐ ፈጣሪት ኢኺ፣ መርዓታት ትሽልሚ ኢኺ። እዚታት እስከ እቲ ኢንቴሪየር ዲዛይን ገለ ከመይ እዩ? እዚታት ብኸመይ ኢኺ ክኢልክዮ? ከመይ ኢኺ ትሰርሕዮ? ሕጂ ኸ እንታይ ትገብሪ ኣለኺ? የዕልልኒ ቲታ ሓፍተይ። ኦኬ። እዎ፣ ከምቲ ዝበልክ ሰፊሕ እዩ። ሓደ ሓደ ግዜ እቲ ዝስሕቆ ነገር ኣሎ። እቲ ሞያ ማለት እቲ ዘለኒ ሞያ ሲ ከምዚ ንኣብነት ኣሜሪካ ምስ መጻኹ መጀመርታ ክመሃር ኢለ ወሲነ ኣብ ኣካደሚ ኦፍ ኣርት ዩኒቨርሲቲ ሳን ፍራንሲስኮ እየ ከይደ። ሕጂ ን4 ወርሒ ዝኸውን ነየናይ ከም ዝውስን ጠፊእኒ። ማለት ኣብ ኣስመራ ኩሉ ማዕረ እየ ዝሰርሓሉ ነይረ። ፔንቲንግ፣ ፋሽን፣ ናይ ኢንቴሪየር ዲዛይን፣ ዌዲንግ ማለት እዩ። ኣብዚ ምስ መጻኹ ክመሃር ኢለ በቃ ነዚ ማስተር ክትገብሪ ትኽእሊ ኢኺ፣ ነዚ ከዓ ሜጀር ክትገብሪ ትኽእሊ ኢኺ ይብሉኻ፣ የማኽሩኻ ገሊኦም። ግን ክፈላልዮ ኣይደለኹም፣ ኩሉ ብማዕረ ክሰርሓሉ ደልየ፣ ግን ኣይከኣልን ከምኡ ማለት እዩ። ብዝኾነ ግን ርእየዮ ርእየዮ ኩሉ ነገር ኣብኡ ፕራይቬት ስኩል ስለ ዝነበረ ቁሩብ ግዜ ምስ ረኣኾ ንዕኡ ገዲፈ ናብ ካሊእ ቤት ትምህርቲ መፅየ ተማሂረ ማለት እዩ። ሶ ከመይ እዚ ናይ ኢንቴሪየር ዲዛይን ተመፂኻ ኩሉ ዲዛይነር ዴኮሬሽን ክገብር ይኽእል እዩ፣ ፅባቐ ስራሕ ክሰርሕ ይኽእል እዩ። ስነ ፍልጠታዊ እዩ ማለት እዩ፣ ከም ሳይንስ እዩ። ኩሉ ዴኮሬሽን ዝገብር ግን ዲዛይን ይገብር ማለት ኣይኮነን ማለት እዩ። እቲ ዲዛይነር ንድፊ የውፅእ እዩ፣ እቲ ዴኮሬተር ግን ንድፊ ኣየውፅእን እዩ። እቲ ዲዛይነር ግን ኩሉ ክገብር ይኽእል እዩ። ሶ እዚ ከዓ ካበይ ዝጅምር? ናብ ኣስመራ እየ ሕጂ እውን ክመልሰካ። ካብ ገዛ እየ ዝጅምሮ። ማለት ኣብ ገዛ ናተይ መንበሪ ገዛ መንደቕ እንድሕር ኣላ ንዓኣ ገለ ሕብሪ ምፅኤ ክሰርሓላ ኣለኒ፣ ከቐምጠላ ክኽእል ኣለኒ። እታ መንደቕ ከምዚ ጥርሑ ዝኾነ መንደቕ ኣይብርሃንን ማለት እዩ። ካብዚ ይጅምር። ከምኡ እንዳበለ ከምኡ እንዳበለ ላይክ ሕጂ ኣብ ክዳን ዝረኣኽዎ ፅቡቕ ዓይነት ፍዮራቲ ኣብ መንደቕ ገይረ ክሪኦ ደስ ይብለኒ። ስለዚ ይቐለኒ ከዓ መስለኒ ኣይ ከምኡታት ነገራት ብዙሕ ነገር ቀሊል ዳርጋ እዚ ዝኸብደኒ ዝብሎ ነገር ስኒ የብለይን። እችሎቶ ግን ትኸብደኒ እያ ከምቲ ዓንተይ ዝነገርኩኻ ማለት እዩ። ሕጂ ካብዚታት እዩ ድብገስ። ከምኡ እንዳበልኩ ናይ ምስ ኣልዶ ኢኮ ኮንስትራክሽን ኣብታ ኢምፔሪያል ዝነበረ ማለት እዩ፣ ምስኡ ጀሚረ ሰርሕ ነይረ ምስኡ። ኣልዶ ከምዚ ኣዝዩ ዓብዪ ሰብ እዩ፣ ብጣዕሚ ካብቶም ኣሎ ዝበሃሉ እንታይ ሽሙ ዲዛይነራት ማለት እዩ። ኤፍሬም ዝበሃል፣ ኤፍሬም ኤልያስ፣ ንሱ እዩ ንዓይ ኩሉ እቲ ናተይ ዝገብሮ ዝነበርኩ ስራሓት ብቐረባ ይከታተሎ ስለ ዝነበረ ንኣልዶ ናቱ ቤተሰብ እዩ ነይሩ፣ ንዕኡ ከም ዝራኸብ ገይሩኒ ማለት እዩ። ብኸምኡ ምኽንያት ንኣልዶ ረኺበዮ። ነዛ ናይ ኢንቴሪየር ዲዛይን ከዓ ካብቲ ዝነበረኒ ኣብ ገዛ ኣብ ገለ ጥራሕ እንዳሰራሕካ ናብ ዝዓበየ ናብ ሬስቶራንትን ገለን ክኸይድ ጀሚሩ ማለት እዩ። ሶ ብዙሕ ትምህርቲ እዩ ኣልዶ ኣምሂርኒ። ካብኡ ናይ በዓል ንኣብነት ናይ በዓል ማሳዋ ፋስት ፉድ ማለት እዩ። ማሳዋ ፋስት ፉድ ዲዛይን ገይረ፣ ከምኡውን ኣዲሊስ ክለብ። ኣብ ማሳዋ ፋስት ፉድ ክንገብር ከለና በዓል ሙሳ፣ ሙሳ ምናልባት ትፈልጦ ተኾንካ ማለት እዩ፣ ኣብዚ ሕጂ ግዜ ካብ ቁሩብ ናይ ጥዕና ፀገም ኣጋጢምዎ ኣሎ። ብጣዕሚ ሓዚነ፣ እግዚኣብሔር ኣምላኽ ምሕረት የውርደሉ። ግን ኣዝዩ ሙሳ ከዓኒ ኣብ ስዑድ ዓረብ ዝነበረ እዩ። ኣዝዩ ካብቶም ንፉዓት ናይ ዴኮሬሽን ኢንቴሪየር ዲዛይን ዝሰርሕ ዝነበረ እዩ። ንነዊሕ ዓመታት ምስኡ ብሓንሳብ ሰሪሕና ኢና ብዙሕ ነገር። ፕራይቬት ገዛውቲ ከም ናይ በዓል ኣስመራ ሬስቶራንት፣ ኣስመራ እንዳ ሰኣላይ ማለት እዩ። እዚ ማሳዋ ፋስት ፉድ፣ እንዳ ዜና፣ ኤሪ ቲቪ ቻነል 2፣ ሽንግርዋ፣ ብዙሕ ገሊኡ ይርስዖ እየ። ገዛውቲ ሰሪሕና ሬስቶራንት ማለት። ሶ ካብዚታት እዩ ዝብገስ እቲ ናይ ኢንቴሪየር ዲዛይን። ዝገርም ነገር እዩ። ኣነ ካብ ኣምጻኽዮ ዘኪረዮ ዳርጋ እንዳወጻኹ ከለኹ እዛ ማሳዋ ማለት እዩ ናይ ዳዊት ሽላን ቪድዮ ክሊፕ ሰሪሐላ ነይረ ኣብቲ እንዳወጻኹ። ሽዑ ምስ ረኣና እቲ ናትና ስራሕ ከዓ ንዓኹም ምድናቕ እዩ፣ ነቶም ጽባቐ ትፈጥሩ ገሪምኒ ማለት እዩ። ገለ ዓይነት ስራሕ ሽዑ ፖፑላር ካብቲ እቲ ገዛ ምኽፋቱ ክበልዕ መግቢ ሰብሲ ነቲ ስኽ ዝሰራሕክዮ እዩ። ኣብቲ ክሊፕ ከማን ኣነ ሰሪሐሉ ማለት እዩ። ዝበዝሐ ፓርት ናይታ ክሊፕ ሰሪሑ ኣብቲ ስኽ ዝሰራሕክዮ ማለት እዩ። ዝገርምን ዝድነቕ እዩ። መርዓታት እውን ብዙሕ ቪድዮታት ይርእየልኪ እየ፣ ትገብርዮ ኢኺ ማለት እዩ። ብሓፈሽኡ ከምቲ ዘዕለልኩኺ ኣዝዩ ምሳኺ ካልእ መዓልቲ ክንቅጽሎ እቲ ዝሓሸ ምእንታን ስለ ዝኾነ ማለት እዩ። ውፅእ ዝበለ ሕፅር ክትምልስለይ ትደሊ ኣሎ። እንታይ ክብለኪ ደሊ፣ ካብ ጥዑያት ሰባት ሲ ጽሉላት ተሪኢኺ ወይ ኣብ ጸገም ዘለዉ ሰባት ተሪኢኺ ኢኺ ከመይ እስከ ዘዕልልኒ? ንዓኺ ዝፈልጠኪ እዚኣ ሕተታ ኢልኒ። ማለት እቶም ጥዑያት ጥዑያት እንድዮም፣ እቶም ናይ ኣእምሮ ጸገም ዝገበሩ ወይ እውን እቶም ካብቶም ዘለዎም ከዓ እቶም ደይብሎም ዝያዳ ከቕርቦም ኣነ ይመርጽ ማለት እዩ። ይትንከፍ እየ፣ ብጣዕሚ እየ ዝትንከፍ። ተፈጥሮይ ኮይኑ ከይከውን ከምዚ ናይ ዝኾነ ሰብ ሓላፍነት ከምዚ ምውሳድ ዓይነት ኮይኑ ኢኻ ዝስምዐኒ ማለት እዩ። ክወስደሎም እውን ይደሊ እየ ሓላፍነት። ሓደ ሓደ ግዜ ዓቕሚ ይሓፅረካ ማለት እዩ። እቲ ክትገብሮ ትደሊ ምናልባት ይሓፅረካ ይኸውን፣ ግን እንታይ ኣዝየ ዝፈትዎም ከምዚ ምሽ ኣሎ፣ ንሕና ኢና እቶም ተፀጊሞም ዘለዉ፣ ብፍላይ ከማን ህፃናት ማለት እዩ፣ ቆልዑት ወላ ካብ ክልተ ዕድመ፣ ካብ እቲ ዝነኣሰ ክሳብቲ ዓቕሚ ኣዳም ዘይበፅሐ ዘሎ ብፍላይ ሲ ናይ ኣደ ናይ ኣቦ ሓገዝ ብጣዕሚ እዩ ዘድልዮም። ምክንያቱ ንሕና ንኣሕዋትና ክንመክር ማለት እዩ፣ በቲ ዓቕምና ክንገብር ኩሉ ክንክእል ከለናስ ንሶም ከመን ኣለዎም፣ ከም ኣሕዋትና ኣቕሪብናስ ክንምዕዶም፣ ካብታ ዘላትና ክንገብረሎም፣ ከነማኽሮም፣ ክኾንዎ ዘለዎም መንገዲ እውን ከነሪኦም። ኖ እዚኦም ኣደ የብሎም ወይ ኣቦ የብሎምን ኢልካ ወይ ከምዚ ምሻሎ ግዳም ሓደር እዮም ኢልካ ኣይተቕረቦም ዘይኮነሲ፣ ክትቀርቦም ኣለካ እምበር ሽግሮም ፈሊጥካ ነቲ ናቶም ነገር ኣለሊኻ እስኻ ክትገብሮ ዝግባኣካ ዋላ በቲ ዓቕምኻ ዋላ ተደይገበርካሉ እታ ትምዕዶ ነገር እታ እስኻ ክኾኖ ዘለዎ ከምዚ ክትከውን ኣለካ ወይ ከምዚ ክትገብር ኣለካ ኢልካ ትነግሮ እውን ዓባይ ነገር ስለ ዝኾነት፣ ኣነ ብጣዕሚ ኣይደኖ ብጣዕሚ እዮም ዘደንግፁኒ፣ ብጣዕሚ እዮም ዝትንክፉኒ። ከምኡ እየ ከዓ ዝደሊ። ንኣብነት ኣብ I believe ኣብ 2004 2006 ኣብ ክልቲአን ዝገበርክዎን ኢንተርቪው ተዛሪበ ነይረ። ሽዑ ኣይወፃኹን ስለ ዝነበርኩ ናብ ኣሜሪካ፣ ዕድል ገይረ ይረክብ ነይረ፣ ስኮላርሺፕ ይረክብ ነይረ ማለት እዩ፣ ብመንገዲ ጆቫኒ ማንሶላ ክሳብ ናብ ዓዲ ጥልያን ካልኦት ዓድን። እንታይ ይብል ነይረ? ዕድል ገይረ መንግስቲ እንተ ደኣኒ ንትምህርቲ ኣውፂኒ እሞ ተማሂረ መፅየ፣ ኣብ ዓደይ መፅየ ስታዳ ዓብየት ናይ ኣርት ቤት ትምህርቲ ኣርት ኢንስቲትዩት ክሰርሓ እየ እሞ ኣብኡ ከዓኒ ንዘኽተማትን ንደቂ ስዋኣትን ገንዘብ ከይከፈሉ ክመሃሩ ክገብር ኩሉ ግዜ ክሳብ ሕጂ ዘሎ ሕልመይ ንሱ እዩ ማለት እዩ። እቲ ከፊሉ ክመሃር ዝኽእል እቲ ዘለዎ ክኸፍል እዩ፣ ምክንያቱ ስራሐይ ስለ ዝኾነ። እቲ ዓቕሚ ዘይብሉ ግን፣ ነቲ ሰብ ዘይብሉ ግን ኣነ ኣብ ደረጃ እሱ በፂሐ ሰብ ክኾኖ ከምኡ ዓይነት ባህግን ሕልምን ኣለኒ። እሳ ከዓ እታ ናይ መጨረሻ ሕልመይ ማለት እዩ። ዓደይ ተመሊሰ እታ ዝደልያ ቤት ትምህርቲ ናይ ኣርት፣ ኩሉ ዓይነት ኣርት ኣነ ዝሰርሖ ነገር ሞያታት ኣጠቓሊላ ዝሰርሓሉ እሞ ሰባት ዝሕግዘሉ መንገዲ ክፍጠረለይ ብጣዕሚ እየ ንኣምላኽ ዝልምኖ ማለት እዩ። ከምዚኢታት እዩ ዝመስል። ሕልምኺ ጋህዲ ከም ዝኸውን ኣብ ትሕቲ ፈጣሪ ይተኣማመን እየ። ምክንያቱ ኣሜን። ከይደቀስኪ ንድቃስ ስለ ትሕልፍዮ፣ ንሕልሚ ከዓ ድቃስ ዋጋ ስለ ትኸፍልሉ፣ መስዋእቲ ስለ ትገብርሉ ማለት እዩ። ካብዚ ውፅእ ዝበለ እንዳኸድኩ ክሓተኪ ክሕፅሮ፣ ምክንያቱ ከምቲ ዝበልኩኺ ስለ ዝኾነ፣ ኣብዚ ቀረባ እዋን ቤላ ሜድያ እሺ። ናይ ስነ ጥበባውያን ንስኺ እውን ዝነበርኩሉ እቲ ዲዛይን እቲ ኣብኡ ዘሎ ዳርጋ ኩሉ ባዕለይ፣ እስከ እሱ ዕልልኒ፣ ከመይ ከመይ ነይሩ እቲ? እዎ፣ እቲ ባህላውን እቲ ዘበናውን ሰሪሐ ነይረ ኣብኡ ማለት እዩ። ባህላዊ ብጣዕሚ እየ ዝፈቱ። ናይ ብሓቂ ኣዝየ ባህላዊ ዝፈቱ። እቲ ኣቑሑት ክትሪኦ ዋላ ኣብ ገዛይ እውን ከምኡ እዩ። ኩሉ እቲ ናይ ባህልስ ኣብ ብፅበት ገዛ ደኣ ከምቲ ዝደለዮ ኣይገበርክዎን እምበር፣ በታ ዘላትኒ ግን እታ ናይ ባህሊ ኣላትና፣ እታ ናይ ዘበናዊ ከዓ ኣላትና ማለት እዩ። ሕጂ ንዕኡ እንተረኣኽዎ መሊሱ የሐጉሰኒ እዩ ንዓይ። ናይ ዓደይ ኣቑሑት ናይ ባህሊ ክሪኦ ከለኹ ሓጎስ እዩ ዝፈጥረለይ። ንዓይ ጥራሕ እውን ዘይኮነ፣ ነቶም ካሊእ ሰብ ናብ ገዛይ ዝመፅእ ሰብ እውን ቀዲሙ እዚ ባህላዊ እዚ ከምዚ ምሻሎ ብጣዕሚ የድንቖ ማለት እዩ። ፅቡቕ፣ ናይ ብሓቂ ፅቡቕ እዩ ርኢና ይብል። ሶ ኣነ ክሰርሕ ከለኹ ካብ ልበይ እየ ዝሰርሕ። ሶ ምስ በዓል ናሆም ሓወይ መረብ ምስ ተዘራረብና፣ እቲ ኣነ ዝሓሰብክዎን ንሶም ዝሓሰብዎን በበይኑ እዩ ማለት እዩ። ሶ ከምቲ ክፅብቕ ዝኽእል፣ ከምቲ ኣውደ ዓመት ኣውደ ዓመት ክመስል ኣለዎ ኢለ ስለ ዝሓሰብኩ፣ እቲ ዝነበረና ዓቕሚ ብምሉእ ሓይለይ ነቲ ዝነበረ ናይ ባህላውን ከምኡ ነቲ ናይ ዘበናውን ከቕርቦ ክኢለ ማለት እዩ። ንሱ ከዓ እንታይ እቲ ሞያ ምሳይ ስለ ዘሎ ብኡ እየ ዝሰርሕ። ሕጂ እውን ኣብ ቀዳምን ሰንበትን ናይ መርዓ ዘበናውን ናይ ፃዓዱ፣ ናይ ሓበሻ ባህላውን ናይ ፃዓዱ ከዓ ዘበናውን መርዓታት እየ ዝሰርሕ ማለት እዩ። ከምኡ እውን ናይ ፕሪንትታት ኣሎ ዝሰርሖ፣ ናይ ሳይን፣ ናይ ታቤላታት፣ ናይ ማልያታት፣ ምስ ሬስቶራንታት ዝተሓሓዝ ከምኡታት ማለት ፅሑፋት። ሶ ኣብ ሓደ ዝተጠቓለለ እዩ። ዓብዪ እዩ ንባዕሉ። እቲ ናይ ኣብ መርዓ ተመፂኻሲ እቲ ናይ ዌዲንግ ፕላነር ኣሎ፣ እቲ ናይ ምሽላም ኣሎ፣ ኩሉ ነገር ዓብዪ ሰፊሕ። ንሱ ከዓ ናይ ገዛ ርእሱ ኣርእስቲ ዝሓዘ እዩ። እዚአን ግን ኣብ ቀዳምን ሰንበትን ዝጥቀመለን ስራሐን ማለት እዩ፣ እዚአን ናይ ዌዲንግ። ሶ ብኸምኡ መሰረት እየ ኣነ ከዓ ክፅብቐልና ኢለ ፅቡቅ ገይረዮ። እቲ ኣውደ ዓመትና እውን ፀቢቑ ውዒሉ ውዒሉ። በዓል ናሆም እውን ቤላ ሜዳ ተሓጒሶም፣ ኩላትና ተሓጒስና ማለት እዩ። ያ። እቲ ናተይ መኽሰብ ከዓ እቲ ሰብ ክሕጎሰለይ ከሎ እዩ። ያ፣ ናይ ብሓቂ ናትኪ እሱ እዩ እቲ ካብቲ ፍሉይ ባህሪኺ ንሱ እዩ። ነዚ መደብ እዚ፣ እዚ ኩሉ ትርእይዎ ዘለኹም ኣብዚ ቦታ ተሸሊሙ ኣማዕሪጋትና ዝወዓለት ንኽብሪ ቤላ ሜድያ ድማኒ ቲቲ ብልቢ ነመስግነኪ። ከምኡ እውን ኣርያም፣ መረብ፣ መሪሕ ገይረንኦ ዘለዋ ኣልባሳት ድማኒ ሙለር ፋሽን ንኽምዕርጋ ምሳና ወቂበን ንኽውዕላ ብዝገበርካዮ ኣስተዋፅኦ እዚ ለቢሰንኦ ዘለዋ ብሽም ቤላ ሜድያ ብልቢ ነመስግነካ። ናይ መወዳእታ ሕቶ እያ ክትከውን ከምቲ ዝበልኩኺ። ምስ ኣሌክ ሓቢቢ፣ ኣነ ንእሽተይ ሓወይ ምንኣሰይ ነይሩ ዓርከይ እዩ። ኣጋጣሚ ንዓኺ እውን ሓውኽን መሳርሕትኽን ኣብኡ እውን ብዓቢኡ ምሳኺ ነይሩ እዩ። ነቲ ዝነበረ ናይ ስነ ስርዓት ናይ ቀብሪ ኩሉ ቲቲ እያ ገይራቶ ኢሎምኒ። እስከ ብዛዕባ ኣሌክን ብዛዕባ እታ ዝነበረት ፍጻሜን የዕልለኒ ቲቲ ሓፍተይ። እዎ፣ ከምዚ ዝበልካዮ ኣሌክ ሓወይ እዩ። ምን ሕማቕ ዝስምዓኒ ማለት እዩ። ኣብዚ ሕጂ ሰዓት ክዝክሮ ንኣሌክ፣ በዚ ኣጋጣሚ ከዓ ንኣሌክ ሕጂ ዓመቱ ክኸውን ኣሎ ማለት እዩ። ካባና ካብ ዝፍለ፣ ኣጋጣሚ እውን ካልእ ዓብዪ መደብ ሓሲበ ነይረ፣ ግን ምስ ግዜን ምስ ስራሕን ኮይኑ ብዙሕ ክሳይ ኣይገበርኩሉን። ግን ናይ ብሓቂ ንሱ ውሒድዎ ንኣሌክ ውሕደ እዩ። ኣሌክ ብጣዕሚ ትሑት፣ ፈቃር፣ በቃ ሓቀኛ ሰብካ ማለት መግለፂ ከማን ኣይረኽበሉን እየ። ደቀይሲ ክሳብ ሓውኺ እንድዩ፣ ሓውኺ ከሎስ ኣብዚ ዘይከውን ምሳና ክሳብ ዝብላኒ እየን ነይረን ማለት እዩ። ሓወይ ከዓ ናይ ብሓቂ ኣብ ስራሓት ናተይ ከዓ ኣብ ብዙሕ ተሳቲፉ እዩ። ኣነ እውን ኣብ ናቱ ስራሕ ኣብ ብዙሕ ተሳቲፈ እየ። ኣብ ናይ ክዳውንትን ካሊእ ኣብ ነብሲ ዝግበር ስእልታትን ዝነበረ ማለት እዩ። እወ ንኣሌክስ ኢልና ክንሰዶ ነብሰይ ኣይገበረለይን። ዓብዪ ነገር ኮይኑ ወይ እውን ገይረ ማለት ኣይኮንኩን፣ በይነይ እውን ኣይኮንኩን። ዋላ ዳ እቲ ሓሳብ ምምፃእ እምበር ኩሎም እቶም ስነ ጥበባውያን ዘለዉ ኣብ ጥቓይን ካልኦት እውን ገሾም ዝመፁ ብሓባር ማለት እዩ ነቲ ሓሳብ ተቐቢሎሞ እቲ ማልያ ሰሪሐ እቲ ዝገበርክዎ ንእሽተይ ነገር ከምኡ እውን ግጥምታት ኩሉ ገይረ ባዕለይ በዓል ኩሉ ሰብ ተናቑ ዝነበርና ማለት እዩ። ኣርያም መረብ ክብራ ኩላትና ደርፊ በዓል መርሃዊ ካልእ ከዓ መን እዩ ነይሩ? ብዙሓት ነይሮም። በዓል ጆኒ፣ ትርሓስ፣ ፍረሰውራ ብዙሕ ማለት እዩ። ኩላትና ብሓፂሩ ኣብዚ ከይርስዖ እሞ ካልእ ከይመስል ምእንቲ ኩሎም እቶም ስነ ጥበባውያን ኣብኡ ዝነበሩ ናይ ብሓቂ ክንደይ ገሾም ዝመፁ ንሕና ኣብዚ ዝነበርና ተባሂልና ንኣሌክስ እሱ ስውሕዶ ከማን በቃ ዘይኮን ኮይንና እምበር ክንሰዶ እውን ኣይደለናን ማለት እዩ። በዚ ምክንያት እዩ ከም መርኣያ ክብሪ ንኣሌክስ ዝነበሮ ኣብ ሰባት ፍቅርን ሕውነትን ቅንዕናን መግለፂ እንተኾነት ንእሽተይ ነቲ ፋሚሊ ከዓ ንእሽተይ ከመይ ከም ዝነበረ ይፈልጥዎ እዮም ስድርኡ ብሓፈሽኡ። ግን ኣብ ሰባት ከዓ ንሕና ከዓ ክሳዕ ክንደይ ከም ንፈትዎን ነፍቅሮን ነኽብሮን ከም ዝነበርና ከዓ ከም መፀናንዒ ማለት እዩ። ኣብያቶ ኣይኮነት ንኣሌክ ግን ናይ ብሓቂ ኣብ ንእሽተይ ዕድሜ ተቆፂ ናይ ኣሌክ ብዙሕ ባህግን ሕልምን ክገብሮ ዝነበሮ ነይርዎ። ግን ኣጋጣሚ ኮይኑ ፍቓድ ኣምላኽ ስለ ዝኾነ ኣጋጢሙ እቲ ነገር ማለት እዩ። በዚ ከዓ ብጣዕሚ እየ ድትንከፍ ድጉሂ ንዕኡ ንምግላፅ ኢለ ዝገበርክዎ እዩ። ኣልማዝ ሓንቲ ካብተን ከይጠቐስኳ ክሓልፍ ዘይደሊ ኣብ ኣፍሪካን ሪሰርች ሰንተር ትሰርሕ ሓፍትና ነዊሕ ዓመት ኣብዚ ዝገበረት ብሓቂ ብኣሌክ ኣዝያ ሓዚና ተሰሚዕዋ ካባይ ኣይተፈለየትን ለይትን ቀትርን ብዙሕ ነገር ዝሓገዘት ሰብ እያ። በዚ ኣጋጣሚ ንዓ እውን ምስጋና ግባኣ ማለት እዩ። ኩሎም ብሓፈሻ ብኣሌክ ዘይሓመመ ዘይዓበደ ሰብ ዘይበኸየ ሰብ የለን። ግን ናይ ተፈጥሮ ሕጊ ስለ ዝኾነ ካብ ሕጊ ናይ